ሰላም፣ ከመይ ተምስዩ ክቡራትን ክቡራን ተኸታተልቲ መደብና? መደብና ንጅምር ኣለና። ዓለምናን ኮሮናን ከመይ ውዒሎም? ንሎሚ ምስ መሳርሕተይ ኣርሴማ ሙሉጌታ ብሓባር ክነቕርበልኩም ኢና። ቅድሚ ናብቲ ዝርዝራት ምእታውና ግን እቲ ኣሃዛዊ ቁፅሪ ከመይ ከም ዝወዓለ ክንሕብር። ዛጊት በዚ ሕማም እዚ ተታሒዞም ዘለዉ ቁፅሪ 8,196,036 ክኸውን እንከሎ፣ ኣብ ውሽጢ 24 ሰዓት ድማ 87,369 ሰባት በዚ ሕማም እዚ ተለኺፎም ኣለዉ። ቁፅሪ ናይ ዝሞቱ ኣብ ውሽጢ 24 ሰዓት ዘይኮነ፣ እዚ እቲ ሓፈሻዊ ድምር ናይቲ ቁፅሪ ክንሪኦ እንከለና 443,281 እዩ። ከምኡ እውን ኣብ ውሽጢ 24 ሰዓት 4,685 ሰባት ሞይቶም ኣለዉ። በዚ ካብዚ ሕማም ዝተለኺፎም ዝነበሩ ዝሓወዩ ድማ ቁፅሪ 4,272,977 እዩ። እዚ እቲ ሓፈሻዊ ቁፅሪ ክኸውን እንከሎ፣ እቲ ቁፅሪ ናይ ህልው ቁፅሪ ናይ ዝተለኽፉ ክንርኢ እንከለና ካብቲ 8 ሚልዮን ማለት እዩ። እቲ ህልው ቁፅሪ ኣብዚ እዋን እዚ ምስቲ ሕማም ዘለዉ 3,478,883 እዩ። ዝተዓፅወ ጉዳያት ክንብል እንከለና ድማ ሓውዮም ዝተፋነውን ዝሞቱን እዩ። እዚ ቁፅሪ ድማ ከምዚ ንሪኦ ዘለና ሓውዮም ዝተፋነው 4,272,909 እዮም። ቁፅሪ ናይ ዝሞቱ ድማ 443,238 እዩ። ደሓን ዘለዉ ካብቲ ቁፅሪ እቲ 3,424,000 ክኸውን እንከሎ፣ ብፅኑዕ ሓሚሞም ዘለዉ ድማ 54,337 እዩ። ስለዚ ካብዚ ውፅእ ኢልና ብቁፅሪ ክንሪኦ እንከለና ናይ ከባቢና፣ ንኣብነት ብሱዳን እንተ ደኣ ጀሚርና፣ ቁፅሪ መልከፍቲ ኣብ ሱዳን እዚ ዝስዕብ ክኸውን እዩ። ቁፅሪ መልከፍቲ 7,435 እዩ ዘሎ ኣብ ሱዳን። ቁፅሪ ናይ ዝሞቱ ድማ 468 እዩ። ካብዚ ሕማም ዝሓወዩ 2,720 እዮም። ኣብ ኢትዮጵያ ምስ ንርኢ፣ ኢትዮጵያ ዛጊት 3,630 እዮም በፂሖም ዘለዉ። ሎሚ ጥራይ 109 ሰባት ተለኺፎም፣ ቁፅሪ ናይ ዝሞቱ 61 በፂሑ ኣሎ። ናይ ከባቢና ኢና ንርኢ ዘለና። ጅቡቲ 4,539 እዩ ዘሎ ጠቕላላ ቁፅሪ። ኣብ ውሽጢ 24 ሰዓት 38 ሰባት ተለኺፎም፣ ቁፅሪ ናይ ድምር ዝሞቱ ድማ 43 ሰባት በፂሑ ኣሎ። ኣብዚ ቁፅሪ እዚ ቀጻሊ ንሓልፋ ዝጸናሕና ኤርትራ እውን ከምዚ ንሪኦ ዘለና እቲ ቁፅሪ ናብ 121 ክብ ኢሉ ኣሎ። ሎሚ ጥራይ 12 ሰባት በዚ ሕማም ከም ዝተለኽፉ እውን ተሓቢሩ ኣሎ፣ እቲ ዳታ ኣትዩ ኣሎ ማለት እዩ። ስለዚ ኣብ ናይ ሃገርና ምልስ ኢልና ምስ እንዛረብ እቲ ቁፅሪ ናይ መልከፍቲ ኣብዘን ዝሓለፋ ሰለስተ መዓልትታት እንዳወሰኸ እዩ ዝኸይድ ዘሎ፣ ናብ 121 በፂሑ ኣሎ። እቶም 39 ሰባት ድሮ ሓውዮም ዝተፋነዉ ክኾኑ እንከለዉ፣ 82 ግን ኣብ መወሸቢ ቦታ ኮይኖም መርመራ ተገይሩሎም ኣብ ሕክምና ዝርከቡ እዮም ማለት እዩ። ስለዚ እቲ ካብ ናብ ዶብ ሰገር ዝግበር ምንቅስቓሳት ዝፈጠሮ ፀገም ምዃኑ፣ እቲ ዝበዝሕ ኣብ ኣዴበራ ኣብ ዘሎ መወሸቢ እዩ ዛጊት ተገሊፁ ዘሎ። ሎም መዓልቲ 12 ሰባት እዩ ወሲኹ ዘሎ እቲ ቁፅሪ። ስለዚ ኣብ ንገብሮ ምንቅስቓስ ከምቲ ኩሉ ግዜ ሰብ ሞያ ጥዕና ዝሕብርዎ እቲ ማሕበራዊ ምፍንታት ዝበሃል ግድነታዊ እንዳኾነ ይመፅእ ኣሎ፣ ክስርሓሉ እውን ዝግባእ እዩ። ብዙሕ ጥንቃቐ ከም ዝሓተና እዩ ዝሕብር እዚ ቁፅሪ ንሪኦ ዘለና ፀብፃብ ማለት እዩ። ኣብ ካልእ ዜናታት ናይ ዓለም ምስ ናቱ ኣርሴማ ብወገን እንታይ ኣሎ? ሕራይ ሱሌማን፣ ኣነ ክሳብ ሕጂ ቀዳማይ ደረጃ ሒዛ ደላ ብደረጃ ዓለምና ናብ ኣሜሪካ እዩ ክጅምር እቲ ዜና። ኣብዚ እንታይ ኢሎም ኣለዉ ተመራመርቲ ስነ ፍልጠት ኣብ ናይ ዋሽንግተን ዩኒቨርሲቲ ዝርከብ ማለት እዩ፣ እቲ ደረጃ ሞት ኣብ ወርሒ ጥቅምቲ ክኾኖ ዝግብኦ ብ18 ሚእታዊት ወሲኹ ከም ዘሎ ይገልጹ ኣለዉ። ኣብቲ ወርሒ እቲ ድማ ናይ ልዕሊ 200,000 ሞት ከጋጥም ምዃኑ እዩ ዝግለጽ ዘሎ። ኣብዚ ነዚ ክገብርዎ ወይ ነዚ ጸብጻብ ንክህብዎ ዘገደዶም ድማ ኣብ ኣላባማን ኣብ ደቡብ ካሮሊናን ብዕጽፊ ይውስኽ ምህላው እዩ ኣብ ዝሓለፈ ሰሙን። ከምኡውን ኣብ ሚያሚ እውን ናይ ዝኾነ ትካላት ድዩ ዋላ እቲ ምንቅስቓስ ጽኑዕ ሕግታት ዝነበረ ክትከፍቶ ድሕሪ ምሕሰባ መሊሱ ሓድሽ ብዝሒ መልከፍቲ ስለ ዘጋጠመ ክትዓጽዎ ኣብ ዝወሰነትሉ ግዜ እዩ። ብደረጃ እቲ ኣህጉር ክንሪኦ ከለና ልዕሊ 118,000 ሞት ኣጋጢሙ ኣሎ ክሳብ ሕጂ። ናይ ልዕሊ 2.1 ሚልዮን መልከፍቲ ድማ ኣለዋ እታ ኣህጉር ማለት እዩ። ኣብዚ ፍሎሪዳ፣ ካሊፎርኒያ፣ ጆርጂያ፣ ኣሪዞና ኣብ ዝመጽእ ሰለስተ ወርሒ ብኸቢድ ክጥቅዓ ምዃነን በዚ ሕማም እዩ ዝግለጽ ዘሎ። ኣብ ዝሓለፈ 10 መዓልታት እውን እቶም ተመራመርቲ ካብ ዝወሰንዎ ቁፅሪ ናይ 50,000 ቁፅሪ ወሲኹ ከም ዘሎ ይግለጽ ኣሎ። ስለዚ ብሓፈሻ ኣብቲ ዓዲ ናይ ዝኾነ መደብ ናይ ምኽፋት ወይ እቲ እገዳ ናይ ምፍዃስ ደምፅኦ ሳዕቤን ዝገደደ ምዃኑ እዩ ዝነግሩ ዘለዉ እቶም ተመራመርቲ። ምስዚኣ ትኸይድ ካልእ እውን ናይ ካናዳ ፕራይም ሚኒስተር ናይቲ ዶባት ምኽፋት ክፈኾስ ጸኒሑ ነይሩ። ሕጂ ድማ ዳግመ ግምት ገይራትሉ ከም ዝዓጸወቶ ሎሚ ሓበሬታ ኣውፂኡ ኣሎ ማለት እቲ ፕራይም ሚኒስተር ናይ ካናዳ። ሕጂ ዓለም እቲ ኣብ ዝበዝሕ ክፋላ እቲ ምፍኻስ ወይ ከዓ እቲ ምኽፋት ዝነበረ እንደገና ናብ ምዕፃው ይኸይድ ከም ዘሎ እዩ ዘርእየና ዘሎ። ኣብዚ ክጠቕሶ ዝፀናሕኩ እውን ኣብ ኣሜሪካ እቲ ቁፅሪ ናይ መልከፍቲ እንዳወሰኸ እዩ ዝኸይድ ዘሎ። እቲ ቁፅሪ ናይ ኣሜሪካ ከም ዝጠቐስክዮ ክረኣይ እንከሎ ከባቢ ልዕሊ 118,000 ሰባት እዮም በዚ ሕማም እዚ መይቶም ዘለዉ። እቲ ካልእ ንኣህጉርና ኣፍሪቃ ዝምልከት ዝወፀ ሓበሬታ ኣሎ። ኣህጉርና ኣፍሪቃ እዚ ሕማም እዚ እንተ ደኣ ኣትይዋ ዝኸፍአ ክኸውን ምዃኑ እዩ ክጥቀስ ጸኒሑ። ከም ዝፍለጥ ከባቢ 1.2 ቢልዮን ህዝቢ እዩ ዝነብራ ኣህጉርና ኣፍሪቃ። ስለዚ እቲ መዓልታዊ ቁፅሪ ናይ መልከፍቲ ኣብ ኣፍሪቃ እውን ናብ 10,000 ሰባት ክብ ከም ዝበለ እዩ ዝግለጽ ዘሎ። ዛጊት 251,866 እቲ ቁፅሪ ናይ መልከፍቲ በፂሑ ዘሎ። ስለዚ እቲ ዝፍራህ ዘሎ ቁፅሪ ናይ ኣፍሪቃ በቲ ዝወሃቦ ዝነበረ ግምታት ኣብ ደሓን ኣሎ ኢልካ ክትዛረብ ትኽእል ኢኻ። ግን እቲ ቁፅሪ ካብ መዓልቲ ናብ መዓልቲ እንዳወሰኸ ይኸይድ ምህላው ንኣህጉርና ኣፍሪቃ እውን ኣሻቓሊ ካብ ዝገብሮ ሓደ እዩ። ብዙሓት ሃገራት እየን ዝጥቀሳ በዚ ሕማም እዚ ዝያዳ ሃስያ ክወርደን ዝኽእል ተባሂለን። ናብ ቀጻሊ ዝመፅእ ጸብጻባት ከዓ ክንሪኦ ኢና ማለት እዩ። ጽቡቅ። ናብ ቻይና ምስ እንኸይድ እውን ካብቲ ቀዳመይቲ መልከፍቲ ናይዚ ኮሮና ዝተረኣየላ ናይ ርእሰ ከተማ ማለት ቤጂንግ ናይ 21 ሚልዮን ህዝቢ ዘለዋ ከተማ እያ። እዛ ከተማ እዚኣ ቤት ትምህርትታት ክኽፈት ወሲናትሉ ኣብ ዝነበረት ግዜ ሕጂ እቲ ዳግመ መልከፍቲ ምስ ኣጋጠመ ክትዓፅዎ ወሲና ዘላ ከተማ እያ። ከምኡ እውን ዝኾነ ነገር ዝኾነ ትካላት ወላ ካልኦት ኣብቲ ጸኒዑ ዝጸንሐ እገዳታት ክኽፈተሉ ኣብ ዝብል እቲ ዳግመ መልከፍቲ ከም ዘጋጥም ኣብ ካልእ ሃገራት እውን ከም ኣብነት ክኾነና ይኽእል እዩ። ካብዚ ውፅእ ኢልና ናብ ናይ መድሃኒት ናይ ኮቪድ-19 ምስ ንኸይድ ሎሚ ሓድሽ ርኽበት ኣሎ ብለዉ ፈተነ ካብ ዝተኻየደስ ዕዉት ነይሩ ብለዉ። ዝያዳ ካብቲ ዝቐነየ ካብ ዝሓለፈ ፈተነታት ብዙሕ ፈተነታት እዩ ተገይሩ ናይ ንኮሮና ወይ ንኮቪድ-19 ዝምልከት። ኣብዚ ሕጂ ኣብ ዓዲ እንግሊዝ ዝወፀ ናይ ተመራመርቲ ስነ ፍልጠት ዘውፅኦ ሓበሬታ ማለት እዩ ዴክሳሜታሶን ዝበሃል መድሃኒት ኣብ ብፅኑዕ ዝሓመሙ ናይ ኮቪድ-19 ሕሙማት ብፅኑዕ ዝሓመሙ ማለት እዩ ኣብኦም ተፈቲኑ ኣዝዩ ተስፋ ዝህብ ምዃኑ ይገልፁ ኣለዉ። እዚ ድማ ነቶም ኣብዚ ሕጂ እዋን ብፅኑዕ ኣብ ሕክምና ተዓቂቦም ዘለዉ ሕሙማት ሂወቶም ከድሕን ከም ዝኽእል እዮም ዝገልፁ ዘለዉ። እቲ ጉዳይ ናይ መድሃኒት ወይ ከዓ እቲ ክታበት እንብሎ ክሳብ ሕጂ ኣብ ዝተፈላለያ ትካላት ዘምፅኦ ሓበሬታ ኣሎ። ዝሓለፈ እዋን እውን ሓደ ምሁር ኣውስትራልያዊ ዝጠቐሶ ብዛዕባ መብዛሕቶም እቶም ኣብ ፅኑዕ ዝሓመሙ ዝረኣይ መርጋእቲ ናይ ምርጋእ ናይ ደም ንዑ ንምክልኻል ተባሂሉ እውን ሓደ መድሃኒት ፅቡቅ ውፅኢት ከም ዝተረኽቦ መድሃኒት ነቶም ሕሙማት ካብቲ ምርጋእ ናይ ደም ኣድሒኑ ሲ ካብ ሞት ዘድሕኖም እዩ እምበር ነቲ ሕማም መድሃኒት ኣይኮነን። ኣይኮነን። ሳዕቤን ናይቲ ሕማም ግን ንምክልኻሉ ፃዕርታት ይካየድ ከም ዘሎ እውን ይጥቀስ ነይሩ እዩ። ከም ካልእ ኣንጻር ናይዚ ክትጠቕስዮ ዝጸናሕኪ ከዓኒ ኣብ ኢንዶኔዝያ ኣብያተ ትምህርቲ ክኽፈት ምዃኑ ከዓ ተሓቢሩ ኣሎ። ግን እቲ ደረጃታት ወፂኡ ነቲ ምኽፋት ናይቲ ኣብያተ ትምህርቲ ማእከላይን ካልኣይን ደረጃ ኣብ ወርሒ ሓምለ ከም ዝኽፈት ሓቢሮም። መባእታ ኣብያተ ትምህርቲ ኣብ ወርሒ መስከረም፣ መዋእለ ህፃናት ድማ ናብ ወርሒ ሕዳር ክኽፈት ምዃኑ ከዓ ይሕበር ኣሎ ማለት እዩ። ስለዚ ናብ መስከረም እንተ ደኣ በፂሕካ ሲ እቲ ናይ 2020-2021 ዓመተ ትምህርቲ እዩ እተሎ ማለት እዩ። ስለዚ እዚ ብኢንዶኔዝያ ዝወፀ ሓበሬታ እውን ከም ግምት ክህብ ይኽእል እዩ ማለት እዩ። እቲ ሕማም ክሳብ ነዊሕ እዋን ምሳና ክቕፅል ይኽእል እዩ ዝብል ትንቢት ወይ ከዓ ሓበሬታ እውን ይወፅእ እዩ ማለት እዩ። ሓራይ፣ ኣብዚኣ እውን ናይ መወዳእታ ዜና ኣላትኒ። ኣብ ህንዲ ማለት እዩ ኣብ ዝሓለፈ ቅንያት ዘጋጠመ ሓደ ናይ ሃይማኖታዊ ሰብ እየ ዝብል ሰብኣይ ንሕሙማት ናይ ኮቪድ-19 ኣነ ብኢድኩም ድሕር ስዒመኩም ክትሓውዩ ኢኹም ዝብል ዘረባ ከመሓላልፍ ድሕር ምጽናሕ ኣብቲ ድሕሪ ሳልስቲ ሞይቱ ማለት እዩ። እሱ ክመውት ከሎ በቲ ኮቪድ 19 ተለኺፉ እዩ ሞይቱ። ንሱ እውን 19 ዝበፅሑ ሰባት ካብቱ ንሱ ዝሰዓሙ ማለት እዩ በቲ ሕማም ተለኺፎም ንዖም ለቢድዎም፣ እሱ ከዓ ህይወቱ ሓሊፉ ኣሎ ማለት እዩ። ሕጂ ኣብዚ ዘረዳእና ነገር ሰባት ኣብቲ ዝገብርዎ ንሰብ ምእማን ወይ ዝኾነ በቲ መድሃኒት እዩ ተባሂሉ ዝእመነሉ ነገር ሃንደራ ኢሎም ክኣትዉ ከለዉ ዘጋጥም ነገራት እዩ ከረዳእካ ዝኽእል። እዚኣ ፍልይ ዝበለት ዜና ነይራ። እዚ ብጣዕሚ ኣሻቓሊ እዩ። ምክንያቱ እዚ ሰብ እዚ ሕጂ ሸሞንተ ሰባት ለኪሙ ኣሎ። እቶም ሸሞንተ ድማ ብቁፅሪ ክንሪኦም ከለና ብኡ መጠን ከዓ በቲ ዝወሃብ ዝነበረ ፈለማ ሓደ ሰብ ከባቢ 55,000 እዩ እንዳለከመ ዝኸይድ። ብፍላይ ምቁፅፃር ተዘይሃልዩ ብጣዕሚ ኣሻቓሊ ይኸውን፣ ጥንቃቐ ዝሓትት እዩ። ሓራይ ነመስግነኪ ኣርሴማ ሙሉጌታ ስለቲ ዝሃብክና ሓበሬታ ነመስግነኪ፣ የቐንየልና። ዝኸበርኩም ተኸታተልቲ መደብና ዓለምናን ኮሮናን ከመይ ውዒሎም ዝብል ትሕዝቶ ኣብዚ ዛዚምና ኣለና። ፅባሕ ምሸት ብካልእ ትሕዝቶ ንራኸብ ኢና። ምስ ካልእ መደባት ኤሪ ቲቪ ሓድገኩም። ሰላም።